ሰሃሮ ሓዳሽ ፊቸር ፊልም ንፈለማ ግዜ ኣብ ሲነማ። ኣይ ሓበሻ ዓደም፣ ፔጅ ምዕባይ እምበር ሰልዲ ከመይ ተእቱ ኣይትፈልጡን። ካብ ዳንጋ ሰለፍን ጓል ከመይ ጌርካ ሰልዲ ፕሪንት ትገብር ትመሃር ኢኻ። መዓት ፎሎወርስ ክእክብ ቃውቃው ከብላ። ንቐዳም ዕለት 8 ወርሒ 1 2022 ኣብ ኣዲስ ኣበባ ቦሌ ዓለም ሲነማ ቤት ካብ ሰዓት 4 ክሳብ ሰዓት 6። ሰሃሮ ሓዳሽ ፊቸር ፊልም። እዚ ጭቃ ናይ ሶሻል ሜድያ ህይወት ኣብ ገዛ ይመምፅእ ግን። ሕጂ ደኣ ሓደ ሙሴ ዝበሃል ዝፈልጦ ገዛ ሂብኒ ኣሎ። ንስኻ ሓንቲ ዘይትረብሒ ሳክት ኢኺ። ብዙሕ እንድዩ፣ ብዓብዩ ምስ ሕብረተሰብና ምንባር እውን እኮ ቃልሲ እዩ። ስለ ከምሳ ክትሓስበኒ እንዲኻ ኣብ ገዛ ክትዓጽወኒ ሓሲብካ። ራሄል ግን ርኢኻኒ ኢኻ። ኣብ ውሑድ ግዜ ሃይበ። ኣለካ ምሽ ኣህብና ኣህብና። ምስ ሙሴ ህልኽ ምፍጣር ዘዋጻካ መሲልኪ? ኩሉ ግዜ ሄሮ ምዃንካ ትፈልጡ ምሽ? ሕጂ ግን ወኻርያ ምዃንካ ክትስምዕ።